ስርሐይ ከይጸዓረ ከይደኸመ ከይፋሕተረ ከይተቓለሰ ከይመከተ ሓደ የለን ዝተዓወተ። ስለዚ ንስራሕ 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 ስራሕ ክብረት እዩ ንስራሕ። ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ናይ ሎሚ ኣርእስቲ ንብዙሓት ሰባት ክትትንክፍ ትኽእል፣ ብፍላይ ድማ ኣብ ስደት ንዘለዉ፣ ኣብ ኣፍሪቃ ንዘለዉ፣ ኣብ ኤርትራ ንዘለዉ ክትትንክፍ ትኽእል ኣርእስቲ እያ። ኣብ ኤውሮጳ እውን ንዘለዉ እውን ክትትንክፍ ትኽእል ኣርእስቲ እያ። ስለዚ ፕሊስ ካብ መጀመርያ ኣብጽሑሎም ክመሃሩላ ስለ ዝኽእሉ፣ ኩልና ድማ ክሳብ መወዳእታ ቁንጭል ኣቢልና ሰሚዕና ዘይኮነስ ክሳብ መወዳእታ ተሰሚዕናዮ ዓቢ ትምህርቲ እውን ክህልዋ ይኽእል እዩ። ናይ ሎሚ ኣርእስቲ እንታይ ኢለያ ኣለኹ? ብሓወላ ሰራሕተኛ ገዛ ዝቖጽር መንእሰይ ዝብል ኣርእስቲ ሂበያ ኣለኹ። ብትኽክል ካብ ዝተፈላለዩ ሰባት ስለ ዝሰማዕኩዋ እየ። ኣብ ገለገለ ሃገራት ኣፍሪካ ተሰዲዶም ዘለዉ ኣሕዋት፣ ኣሕዋትን ኣሓትን፣ ኣሕዋቶም፣ ፈተውቶም፣ ኣፍቀርቶም ብዝሕውሉሎም ገንዘብ፣ ነቲ ዝሕውሉሎም ገዛ ክራይን በሊዖምን ከይኣኽሎም ሰራሕተኛ ናይ ገዛ ብምቑጻር ከም ነገስታት ክነብሩ ዝፍትኑ ከም ዘለዉ ሓደ ክልተ ሰባት ኣይኮኑ፣ ብዙሓት ከም ዝኾኑ እውን ሰሚዐ ኣለኹ፣ በጺሑኒ ኣሎ። ኣብ ገለገለ እውን ኣነ እውን ዝተመከርኩዎ ኣብ ኣፍሪቃ ኣብ ዝገሸሉ ዝነበርኩ ማለት እዩ። ኦኬ፣ እዛ ቪድዮ እዚኣ ነቶም ኣፍሪቃ ዘለዉ ጥራይ ኣይኮነትን። ቀንዲ ዕላማ ነቶም ኣብ ምዕቡል ዓለም ዘለና ብፍላጥና፣ ብተግባራትና ብፍላጥ ይኹን ብዘይፍላጥ ዝመጽእ ወለዶ ነልምስ ዘለና ዘይሓላፍነታውያን ሰባት ኮይና ዘለና ንዓና ትምልከት እውን እያ ክትከውን። ሓደ ሰብ ኣብ ኣፍሪቃ ተሰዲዱ ክመጽእ ከሎ ወይ ካብ ዓዱ ተሰዲዱ ክወጽእ ከሎ፣ ኢንፋክት እዚ ነገር እዚ ኣብ ኤርትራ እውን ኣሎ። ክንዓቢ ከለና መብዛሕትኹም ኣብ ናተይ ዕድመ ወይ ካብ ቁሩብ ትንእሱን ትዓብዩን ትፈልጥዎ ነገር ክኸውን ዝኽእል እንታይ እዩ? ኣብ ህይወት ኣነ ነዳቓይ ክኸውን እየ ኢሉ ናይ ነዳቓይ ሞያ ዝወሰደ ሰብ የለን። መብዛሕትኡ ግዜ፣ ኣብ መብዛሕትኡ ግዜ፣ ኩሉ ግዜ ይብል ኣለኹ፣ ኣብ መብዛሕትኡ ግዜ ነዳቓይ ወይ ኮንትራክተር ክኸውን እየ ኢሉ ቆሪጹ ዝኸደ ሰብ የለን። እንታይ ዳ እዮም ገይሮም? መጀመርያ ምኒዋለ ንኽንደይ ዓመታት ሰሪሖም፣ ብዝተፈላለዩ ነዳቖን ኮብላለታትን እናተገፍዑ፣ እናተጨፍጨፉ፣ እናተጸርፉን ንነዊሕ ምስ ሰርሑ፣ ኣብቲ ጉዕዞ እናተማህሩ፣ እቲ ነዳቓይ ነዚኣ እምኒ በዚ ውርዳ፣ ነዛ ብሊኮት ከምዚ ግበራ እናበሎም፣ ካብኡ እናተማህሩ፣ እናተማህሩ፣ እቲ ነዳቓይ ሽዑ ስለ ዝኣምኖም ቦታ እናሃቦም እናተማህሩ፣ ንባዕሎም ኣብ ትሕቲ ነዳቓይ ነዳቓይ ክኾኑ ይጅምሩ። ናይ ባዕሎም ነዳቓይ ይኾኑ። ነዳቓይ ኮይኖም ሓያል ምስ ከዱ ድማ ኮንትራክተር ይኾኑ። ብኡ እናኸዱ ዓበይቲ ሃብታማት ክኢላታት ዝኾኑ ኣብ ዓድና ሓደ ክልተ ዘይኮኑ ብዙሓት ኣለዉና። እቲ ሕቶ ምኒዋለ እንተዘይጅምሩ ኮንትራክተር ምኾኑ ዶ? መብዛሕትኡ ግዜ እቲ መልሱ ኖ እዩ መልሱ። ከምኡ እውን ናይ ንግዲ ቤት ትምህርቲ የለን፣ ንሸቐጥን ንገለን ዝምህረካ ቤት ትምህርቲ ወይ ናይ ሞያ ስልጠና የለን። ኦፍኮርስ ሓልሓለ ገለ ኣሎ ክትብሉኒ ትኽእሉ ኢኹም። ክንደይ ካብ ሓልሓለ ዝተመረቑ እዮም ቢዝነስ ከፊቶም ንሰብ ዘስርሑ። መብዛሕትኦም ሰብ ቢዝነሳትን ሰብ ትካላትን ካርቶን እናተሰከሙ ሸቃላይ ኮይኖም እናዓተሉ ዓረብያ እናደፍኡ እዮም መፂኦም። ኣብ ጀርዲን እናሰርሑ፣ ኣብ ገለ እናሰርሑ፣ ሽዑ ሓደ ብሓደ ካብቶም ቅድሚኦም ዘለዉ እናተማሃሩ፣ እናፈተኑ፣ ናቶም ንእሽተይ ነገር ገይሮም እናዓበዩ፣ እናዓበዩ ናይ ሎሚ ቢዝነስሜን ኮይኖም ኣለዉ ማለት እዩ። እንታይ ንኽብል ኢለ እየ እዚ ኩሉ ዘረባ ዝዛረብ ዘለኹ? ሓደ ሰብ ናብቲ ዝለዓለ ደረጃ ንኽበጽሕ፣ ኢዱ ክረስሕ፣ ተመክሮ ክወስድ፣ ክመሃር እቲ ዝበለጸ ዕድል እንድሕሪ ኮሊፍካዮ፣ ብኸመይ ንኾልፎ ኣለና? ገንዘብ ብምሕዋል። ስለምንታይ ድዩ ሰብ ምኒዋለ ዝሰርሕ? ስለምንታይ ካርቶን ክሽከም ይመርጽ ሰብ? ወይ እንዳ ሻሂ ወይ ድኳን ክኹስትር ይጅምር? መብዛሕትኡ ግዜ ገንዘብ ስለ ዘይብሉ፣ ምርጫ ስለ ዘይብሉ እዩ። ምኒዋለ ክሰርሕ ብምርጭኡ፣ ኣነስ ክዓቢ እየ ዝደሊ፣ ገንዘብኩም ግደፉለይ፣ ምኒዋለ ክሰርሕ እየ ዝብል ሰብ የለን። ስለ ዘይነበረና፣ ኣነ ተማሃሮ ዩኒቨርሲቲ ከለኹ፣ ሓደ ሓደ ግዜ ገንዘብ ሽግር ስለ ዘጋጥመኒ ዝነበረ፣ ካብቲ ንቕመጠሉ ገዛ ንዓዲ ኣቤቶ ገጽና ከይድና፣ ዓዲ ሰግዶ ገጽና ከይድና፣ ምኒዋለ ንሰርሕ ነይርና፣ ዕድል ክንረክብ ከለና። ክራማት ክኸውን ከሎ ድማ፣ ኣብ ዝኾነ ገዛ ምኒዋለ ድዩ፣ ዝኾነ ዓይነት ስራሕ ዝረኸብካዮ ገንዘብ ክትረኽበሉ ትፍትን። ሓደ ክረምቲ ተማሃሮ ዩኒቨርሲቲ ቀዳማይ ዓመት ድየ ካልኣይ ዓመት ከለኹ፣ 40 መዓልቲ ምኒዋለ ሰሪሐ። 700፣ 800 ናቕፋ የእትየ ክኸውን እየ most probably። ካልኣይ ዓመት ድማ ኣነን ሓወይን ማለት እዩ፣ ዓመት ምሉእ ከምዚ ኣብ ኣስመራ በዛ ዓዲ ሰግዶ እንታይ ዝበሃል ኣሎ፣ ሽሻይ ፋብሪካ ናይ ፍሩስካ ኣሎ። ኣብኡ ከባቢ ወርሒ 30 መዓልቲ ከምዚ ረፋዕ ኮይንና ሰሪሕና ማለት እዩ። 700 ድዮም ገለ ከፊሎምና። ስለምንታይ ከምኡ ንገብር ነይርና? ምኽንያቱ ገንዘብ ስለ ዘድልየና። ክሳብ ሎሚ እየ ዝዝክሮ እቲ ቃንዛ ሽዑ ዝስምዓና ዝነበረ፣ 50 ኪሎ መሸማዕ ተሰኪምካ ልክዕ ከምዚ ዓታላ ወይ ከዓ ረፋዕ ዝሰርሕዎ ከምኡ ኢና ንሰርሕ ነይርና። መኪና ንመልእ፣ ካብቲ ማሽን ኣውፂእና ንርብርብ ገለመለ። 20 ዓመት ንቕድሚት ንድሕሪት ሓሊፈ ክሪኦ ከለኹ እቲ ዝበለፀ ለሰን ናይ ህይወት፣ እቲ ዝበለፀ ትምህርቲ ናይ ህይወት ኣብኡ እየ ተማሂረዮ ክብል እኽእል። ስለምንታይ? መብዛሕትኡ ግዜ ሕጂ ዘለኒ ጸጋታት ብመንጽር እቲ ዝሓለፍክዎ እዩ ትርጉም ዝህበኒ። ዓቢ ብስራት ንተኸታተልቲ ናይዚ ቻነል። መቸም ኣብቲ ግላዊ ትሕዝቶታት ወይ ከዓ ኮርሳት ናተይ ብዙሓት ተማሂርኩምን ክትመሃሩ ትደልዩን ከም ዘለኹ ይፈልጥ እየ። እምበኣር ብምኽንያት ምጅማር ናይዚ ዓመት ብዙሕ ኮርሳት ናትና ንሓፂር እዋን ዲስካውንት ጌርናሉ ኣለና። ከድኩም ነቲ ኮርሳት ካብ ዌብሳይት ወሲድኩም ኣክሽን ውሰዱ። Thank you very much። ኮፍ ኢለ ገንዘብ ካብ ደገ ዘዝመፀ ድኳን ከይደ፣ እንዳ ሻሂ ከይደ፣ ገለመለ ምስ ኣዕሩኽተይ ገለመለ ሓደ ሓደ እናበልኩ እንተዝዓቢ ነይረ፣ እዚ ሕጂ ዘለኹ ህይወት ትርጉም ኣይምሃለዎን። ምኽንያቱ ነዛ ኣብዚ ምዕቡል ዓለም ሰሪሕና ነምፅኦ ዘለና፣ ኣብ ኣፍሪቃ ብኾፍካ ኢንጆይ ትገብሮ ነይርካ እንተኾይንካ፣ ኣብ ምዕቡል ዓለም ምስ መፃኻ ዲፕሬሽን ከጥቅዓካ እዩ፣ ክትሓምም ኢኻ፣ ክትፅለል ኢኻ። ኤውሮጳ ወይ ኣሜሪካ ምምፃእ ንመን እዩ ትርጉም ዝቦ መሲልኩም? ነቶም ኣዝዩ ከርፋሕ ናብራ ብውሑድ ገንዘብ ንሰርሕ ዝነበርና ወይ ዝሰርሑ ዝነበሩ፣ ኣብ ምዕቡል ዓለም ካብኡ ዝበልፅ ስራሕ፣ ክንድኡ ኣድካሚ ዘይኮነ ስራሕ፣ ፅቡቕ ገንዘብ ክረኽቡ ምስ ጀመሩ፣ ዓቢ ሞራል ስለ ዝስምዖም ለይትን መዓልትን ሰሪሖም ገንዘብ ኣብ ርእሲ ገንዘብ፣ ሃብቲ ኣብ ርእሲ ሃብቲ ደሊቦም ኣብ ዝለዓለ ደረጃ ይኸዱ። ነዚ ድማ ኢና ንኾልፎም ዘለና፣ ነቶም ኣሕዋትና ንጠቕሞም ዘለና ዝመስለና ዘሎ፣ ገንዘብ እናሃብና ገለመለ እናሓወልና ነበላሽዎም ዘለና። ንኸይመሃሩ፣ እቲ ዝበለፀ ትምህርቲ ናይ ህይወት ንኸይረኽቡ፣ ብቁጠባ ጥራይ ዘይኮነስ ሕጉስ ህይወት ንኸይህልዎም እውን ኢና ንኣስሮም ዘለና። ስለምንታይ? ሕጉስ ክትከውን ካብ ከርፋሕ ናብ ፅቡቕ ክትመፅእ ክትክእል ኣለካ። ሓጎስ ማለት እንታይ ማለት እዩ? Change of state ማለት እኮ እዩ። ሓንጎልካ ካብ ሓደ ዝነበሮ ኩነት ናብ ካልእ ኩነት ክመፅእ ከሎ፣ ካብ ሕማቕ ናብ ፅቡቕ ክመፅእ ከሎ ዝስምዓካ ስምዒት እዩ። እምበር ኩሉ ግዜ ሓደ ዓይነት፣ ዋላ እቲ ምቾት ዝበሃል ህይወት፣ ቬኬሽን፣ እቲ ዝበለፀ ሓሙሽተ ስታር ሆቴል፣ ኩሉ ነገር ዝቕረበልካ፣ ስዊሚንግ ፑል ኣብ ቅድሜኻ ዘሎ፣ ጅም ብየማንካ፣ መግቢ ዝደለኻዮ ኩሉ ዘለዎ፣ ክንደይ መዓልቲ ይወስደልካ? ንዓይ ሓደ መዓልቲ ይወስደለይ ክስልችወኒ። ካልኣይ መዓልቲ I'm bored already, I have tried this። ስለዚ ነገራት ኣይኮኑን ዝሕጉሱኻ፣ ትርጉም ዘለዎ ህይወት ኣለካ፣ ካብ ዝሓለፍካዮ ዝመፃእካዮ እዩ ትርጉም ዝበካ። እቲ ሓሙሽተ ስታር ሆቴል ፅዒርካ ደብሪ ሂፅካ ምስ በፃሕካዮ ክትኣትዎ ከለኻ ዓቢ ፍናን ይስምዓካ ማለት እዩ። ትሕጎስ፣ ኩርዓት ይስምዓካ። ሓደ ሰብ ግን ብሰራሕተኛታት እናተሃለየ ተዓብዩ ትርጉም የብሉ ንዑ። So ስለምንታይ እዮም ሰባት ኣብ ኣፍሪቃ ኮይኖም ሰራሕተኛታት ዝቆፅሩ ዘለዉ? እንታይ ይብሉኻ ገለገለ ሰባት ካብ ዘረባ ክሰምዖ ከለኻ፣ ህይወት ኣብ ኡጋንዳ እኮ ቀሊል እዩ፣ ደሓን እዩ እኮ። 300 እንድሕር ኣለካ ወይ 300 400 ተሓዊልልካሲ ገዛ ክራይ፣ መግቢ፣ ገለመለ ኩሉ ሕሱር ይብሉ። Really? መግቢ ሕሱር እዩ? ኣዲስ ኣበባ መነባብሮ ሕሱር እዩ? No, it's not። መነባብሮ ሕሱር እዩ ክትብል ተኮይንካ ሰሪሕካ ገዛ ክራይካን መግብኻን ክዳንካን ተሸፊንካ እሞ ዝተርፈካ ተኮይኑ እዚ ዓዲ እዚ መነባብሮ ሕሱር ኢኻ ትብል። ካብ ደገ ዝመፀካ ገንዘብ 600፣ 300፣ 400 መፂካ ንዕኡ ስለ ዘጣፋእኻ መነባብሮ ሕሱር እዩ ከይሓፈርካ። ሓንቲ ፅንፅዋይ ኣላ ከማን፣ ፅንፅዋይ ዘይኮነስ ሓቀኛ ክስተት እያ። ሓንቲ ጓል ካብዚ ኡጋንዳ ድያ ኣንጎላ፣ ኖ ኖ፣ ካብ ኡጋንዳ ድያ ዋላ ካብ ኬንያ ገለመለ ሓፍታ 500 300 ትሕውለላ ነይራ መስለኒ። ቤላ ትነብር ነይራ። ሰራሕተኛ ገዛ ነይርዋ፣ ገዛ ገለመለ ምቾት እያ ነይራ። ንኤውሮጳ መፅያ። ንኤውሮጳ ምስ መፀት ሰለስተ ኣርባዕተ ወርሒ ምስ ገበረት ክትፅለል ደልያ። ምኽንያቱ ንሳ ዝለመደቶ ኮፍ ኢላ ኣብ ዓራታ መግባ ማያን ዘምፅኡላ፣ ድሕሪኡ ክምለስ እየ ንኣፍሪቃ ኢላ ተመሊሳ ከማን ከይትኸውን። ክንደይ ሰባት ኣለዉ ንኤውሮጳ መፂኦም ዝተመለሱ፣ ምኽንያቱ ናቶም ትፅቢታትን እቲ ክውንነትን ሰማይን ምድሪ ስለ ዝኾነ። ስለምንታይ ግን ከምዚ ኮይኑ? እቶም ኣሕዋቶም ኣብዚ ዘለዉ ንኽበላሓቱ፣ ንኽፅዕሩ፣ ላዕልን ታሕትን ንኽብሉ ዕድል ስለ ዘይከፈቱሎም ንክዓብዩ። ንቆልዓ እኮ ኩሉ ግዜ ተሸኪምካዮ ትኸይድ ተኾይንካ ምኻድ እኮ ኣይክእልን እዩ። ንቆልዓ ንክዛረብ ዕድል እንተዘይብካዮ እኮ ምዝራብ ኣይለምድን እዩ። ምኻድ ንክለምድ ታተ ታተ ደሓን እተ ንብል ነርና ንሕና። ንቆልዓ ፕራክቲስ ንክገብር ዕድል ክትህቦ ኣለካ። ድሕሪኡ እዩ ምኻድን ምጉያይን ዝለምድ። ልክዕ ህይወት ድማ ከምኡ እያ። ኣነ ንኣብነት 2006 ንኤውሮጳ ንሱዳን ክኣቱ ከለኹ ካብ ዓደይ ተሰዲደ፣ ኣሕዋተይ ኣብ ኤውሮጳ ነይሮም፣ ክልተ መዕባያይ ማለት እዩ። ኣጋጣሚ ንሶም ኣብ ካምፕ ስለ ዝነበሩ፣ ታንክስ ጎድ፣ ክሳብ ሕጂ ንኣምላኽ ዘመስግን ኣብ ካምፕ ምንባሮም። እምበር ገንዘብ እንተዝሰዱለይ እቲ ኣብ ሱዳን ዝተምሃርክዎ ትምህርቲ ኣይምተምሃርክዎን። ስለዚ ከምቲ ዝድለ ክሕግዙኒ ስለ ዘይከኣሉ ኣዝዩ ከርፋሕ ህይወት የሕሊፍ ኣብቲ መጀመርያ ማለት እዩ። ኣብኡ ዝተምሃርክዎ ትምህርቲ ካልእ ቪድዮታት ገይረ ኣለኹ፣ ሕጂ ኣብኡ ይከይድን እየ። እቲ ዝበለጸ ትምህርቲ። ስደት ክበሃል ከሎ ሰሪሕካ ክልተ ሰለስተ ዓይነት ስራሕ፣ ትካል ናተይ ክኸፍት ክኢላዉ፣ ካብ ጥሜትን ዕርቃንን ንኽድሕን ኢለ መምህር ኮይነ ክሰርሕ ክኢላቡ፣ ካልእ ዝተፈላለየ ተመክሮታት ድማ ክኸስብ ክኢላቡ። እቲ ዝበለጸ ትምህርቲ ዝረኸብኩሉ እውን እዩ። ከምኡ ድማ ብሊብያ ብባሕሪ ክኸይድ ከለኹ እውን ዝያዳ ዋላ ኣብ ሊብያ ሰሪሐ ይነብር ብዝብል እምበር ኣብ ሊብያ ምስ ኣተኹ ክሕወለለይ ጋራንቲ ስለ ዝነበረኒ ኣይኮንኩን። እንታይ ንማለት እዩ እዚ? እቲ ዝዓበየ ትምህርቲ ካብቲ ጉዕዞ ኢና ተማሂርናዮ ክብለኩም ይደሊ። ነዚ ተመክሮ እዚ ንኽረኽቡ ድማ ዕድል ንሃቦም። ንኣብነት ንሕና ሰለስተ ኢና ኣብዚ ከለና፣ ሓደ ሓውና ንእሽተይ ሓውና ንኢትዮጵያ መፂኡ ቀደም፣ I don't know፣ 2011 12 ኣቢሉ። ኦፍ ኮርስ ሰለስተ ኣሕዋቱ ደገ ኣለውዎ፣ ወረቐት ወሲድና ተረጋጊና ኢና። ኡፍ ኡፍ ክንብሎ ይፅበ ነይሩ። ኖ፣ ከመይ ኮና ንሕና እተን ዘድልዮ ሂብና ትዕግስቲ ገይሩ በስመኣም ኢሉ ክመሃርን ክዳሎን ከም ዘለዎ ጌርናዮ። ኣምላኽ ይመስገን ንኤሮጳ ምስ መጸ፣ ወረቐቱ ምስ መጸት ኣብ ካልኣይቲ ወርሑ ገዛ ክሕውል እየ፣ ተራይ እዩ ናተይ እዩ ክብለና ጀሚሩ ማለት እዩ። ስለምንታይ? ከይተበላሸወ ለቢሙ ስለ ዝመጸ፣ ቀልጢፉ ስራሕ ረኺቡ ኣብ ስዊድን ማለት እዩ። ቀልጢፎም ወረቐት ሂቦሞ ኣብ ካልኣይቲ ወርሑ ድሕሪ እታ ወረቐት ናይ ስድራ ዝስደድ ሽዑ ምስ ኣተወ ክሳብ ሕጂ ማዕሬና ንገዛ ይሕግዝ። ኣብዚኣ እዋን እዚኣ እውን ሓወይ ኣለና ኣብ ኣፍሪቃ ማለት እዩ። ኢቭን ንዑ ምስ ስድርኡ ተን ዘድልዮ ንገዛ ክራይ ንኽነብር ዝኽእል እምበር ፈሳሕሳሕ ንኽብል ኣይንሰደሉና። That's why ናቱ ቢዝነስ ገይሩ ላዕልን ታሕትን ክብል ካይርዮ። And I'm very proud of it። ምኽንያቱ ንኤሮጳ ወይ ንካናዳ ምስ ከደ እቲ ዝበለጸ ስጉምቲ ካብቲ ከርፋሕ ናብራ ናብኡ መጺኡ ክሰርሕ ዕድል ስለ ዝረክብ እሞ ጽቡቕ ገንዘብ ክእቱ ስለ ዝኽእል ብዓቢ ሞራል ክሰርሕ ስለ ዝኾነ እዩ። ኣብ መወዳእታ እቶም ንሰድድ ዘለና ቀንዲ ንኣሕዋትና ነዚ ዝመጽእ ዘሎ ወለዶ ልሙስ ወለዶ ንኸይከውን ሓላፍነታውያን ንኹን። እታ ዘድልዮም ከይጸምኡ፣ ኣብ በረኻ፣ ኣብ ጽርግያ ከይወጹ፣ ከይበላሸዉ፣ ሕማቕ ከየጋጥሞም ዘድሊ ሓገዝ ንግበረሎም። ኣነ እውን ይኣምነሉ እየ። ምኽንያቱ ሃገረ ስደት ዘብልዓካን ዘስትየካን ስለ ዘይብልካ። ካብኡ ዝሓለፈ ግን ንኽሰርሑ ጸቕጢ ክንገብረሎም ኣለና። ኡፍ ኡፍ ንብሎም እንተኾይንናሲ ንጠቕሞም ዘለና ወይ ንሓልየሎም ከይመስለና። ጽባሕ ንግሆ I am very very sure ኣብዚ ምዕቡል ዓለም መጺኦም 5 6 ዓመት ምስ ገበሩ ህይወቶም ሚዘረብል ክኸውን እዩ። ምሉእ ህይወቶም ድማ ክረግቡኹም እዮም፣ ምሽ ከመጉስኹም። ስለዚ ሓላፍነታውያን ኩን። ሰብ ብጻዕሪ እዩ ዝተርር፣ ወርቂ ብሓዊ ተፈቲኑ እዩ ተኾሊዑ ዝወጽእ። ስለዚ ስደት ከኣ እቲ ዝበለጸ ዩኒቨርሲቲ፣ እቲ ዝበለጸ ትምህርቲ እዩ ንኽትምሃር እንተተገዲድካ። ሰብ እንተተገዲዱ ጥራይ እዩ ዝምሃር። ቋንቋ መኣስ እዩ ዝምሃር ሰብ? እንተተገዲዱ። ስፖርት መኣስ እዩ፣ ኣካላትካ መኣስ እዩ ጽቡቕ ዝኸውን? ንነብስኻ እንተገዲድካዮ። ብቐሊሉ ዝግበር የለን። ልክዕ ከም ሕርሻ፣ ግራት ሓንቲ እንተዘይጌርካ እንታይ ይኸውን? ቃድራ ይኸውን፣ ወይ ከዓ ብጸሃያይ ይብላዕ። ጽቡቕ ጀርዲን ንክኾነልካ ለይትን መዓልትን ክትኩስኩሶ ኣለካ። ስለዚ ምኹስኳስ ማለት ከኣ ሰብ ንነብሱ ንኸማዕብላ፣ ንኽመሃር፣ ንኽጽዕር፣ ተመክሮ ንኽገብር፣ ካራክተር ንኸማዕብል ዕድል ክንህቦም ክንክእል ኣለና። እዚ ክንገብረሎም ናብዚ ዕድል እንተዘይሂብናዮም ግን ንጠቕሞም የለናን። ብሓፈሻ ድማ ዝለመሰ መንእሰይ፣ ዝለመሰ ወለዶ ከይነዕቢ ወይና ከይንምልምል ኣዝየ እየ ዝፈርህ። ነዛ ቪድዮ እዚኣ ዋላ ናብ ኤርትራ ዘሎ መንእሰይ እንተትኸይድ እውን ደስ ምበለኒ። ምኽንያቱ እዚ ብቐሊሉ ክፍወስ ዘይኽእል ሕማቕ ወልፊ ስለ ዝኾነ። ብሓወላ ዝመጽእ ገንዘብ ቫይረስ እዩ። ሓንሳብ ምስ ኣተወካ ክትወጽእ ኣይትኽእልን ኢኻ። ኣብ ኣፍሪቃ ብብዝሒ ዝሕውሉሎም ዝነበሩ ካብ እስራኤል ኤሮጳ ምስ ኣተው ሓውሉልና ይብልዎም ንኣሕዋቶም ካብ እስራኤል። ኢማጂን ሓደ ሰብሲ ኣብ ምዕቡል ዓለም ኣብ ኣሜሪካ ኣብ ካናዳ ኣብ ኤሮጳ ኣትዩ ከሎሲ ንሓዉ ኣብ እስራኤል ዘሎ ሰሪሑ ገንዘብ ክሕውለሉ ይሓትት። ሓቀይ ድየ ሓስየ? ኣብ እስራኤል ዘለኹም ተኸታተልቲ መልሲ ሃብሉ ነዚ። ስለምንታይ ከምኡ ኮይኑ? ምኽንያቱ ፋብሪካ ዘይትነጽፍ ኣብ እስራኤል ከም ዘላ ስለ ዝኣመነ ካብ ኣነ ሰሪሐ ከጥርዮ ዝኽእል ንስኻ ሓግዘኒ፣ ንመርዓይ ሓግዘኒ፣ ንሓዳረይ መውፅኢ ኤሮጳ ኣብፂሕካዮ ከለኻ ወይ ከዓ ኣሜሪካ ኣብፂሕካዮ ከለኻ ስቲል ካባኻ ይደሊ። እዚ ድማ እዩ እቲ ምልማስ ዝብሎ ኣነ። እቶም ቀደም ስዒርና ብዙሕ ብድሆታት ሰጊርና ዝመፃና ግን ኤሮጳ ይኹን ኣሜሪካ ገነት እዩ ንዓና። ስለምንታይ? ሰሪሕና ንኽንነብር ዕድል ስለ ዝረኸብና። ነዚ ዕድል ነዚ ንሕና ንዓና ዝስምዓና ሓበንን ፅቡቕን ከምኡ ንኽስምዖም ነቶም ኣብ ስደት ዘሎ ኣብ ሱዳን ይኹን ኣብ ካልእ ኣፍሪካ ዝግባእ ሓገዝ ግበሩሎም። ዝኣክል ሓገዝ ጥራይ ግበሩሎም፣ ልዕሊኡ ትግበሩሎም። ሓደ ዓርከይ ኣብዚ ቀረባ እንታይ ኢሉኒ፣ ንኣፍሪቃ ገይሹሲ ካብ ድኳን ካብ ኡጋንዳ ገለ ነገር ገዚኡ ጀሪካን ማይ እዚ 10 ሊትሮ ድዩ ገለሲ እንታይ ኢሎሞ እስከ፣ ኖ ኖ ኖ ኣለዉ እኮ ኡጋንዳ ጸለምቲ እኮ ኣለዉ፣ ንሶም ክሽከሙልካ ቁሩብ ክፈሎም ኢሎሞ። ኣነ ኸ እንታይ ክስከም ኢልዎ። ኖ ኖ ኖ፣ እታ እንታይ ማለት እዩ? ኣብ ገዛ ኮፍ ኢሎም ብሓዋላ ዝነብሩ፣ ነታ ካብ ድኳን ንገዝኦም ትኸይድ ጀሪካን ክስከሙ ዘይክእል ወለዶ ኢና ንዛረብ ዘለና። ካልእ ኣብነት ክጠቕሳ ትኽእል ሓንቲ ሓፍትና ኣብዚ ዓዲ፣ ጓላ ካብ ኤሮጳ፣ ካብ ኣፍሪቃ፣ ኣብ ኒው ተወሊዳ ብንእሽተያ ናብ ኤሮጳ ክትመጽእ ከላ ኣብ ገዛ እንታይ ገይራ መስለኩም? ኣብዚ ገዛ ናይ ኤሮጳ ብዙሕ ማሽን ናይ ክዳውንቲ፣ ናይ ንብረት መሕጸቢ፣ ናይ ክዳውንቲ መሕጸቢ እዩ ዘሎ። እንታይ ገይራ? ጓላ ትመጽእ ምህላዋ ምስ ፈለጠት እቲ ማሽን ናይ ገዛ ኣውጺኣ ኣልያቶ። ስለምንታይ? ጓላ ሕማቕ ልምዲ፣ ሰነፍ ከይትኾና፣ ዘይውርዝይቲ ከይትኾና። ምኽንያቱ በኢድካ ምሕጻብ ምስ ከኣልካ፣ ምስ ፈለጥካ ማሽን ተተጠቀምካ ጽቡቕ። ማሽን እኮ ንክትህከይ ኢሉ ዝተፈጥረ ኣይኮነን፣ ግዜ ስለ ዘይብልካ ንክሕግዘካ እዩ። ስለዚ ክንጥንቀቕ ኣለና። ትህኪት ከይምህረና እቲ ቴክኖሎጂ። እንታይ ደኣ ኣመና ቢዚ ስለ ዝኾንና፣ ስለ ንሰርሕን ንመሃርን ሓገዝ ክኾነና እዩ ቴክኖሎጂ ዘድልየና። ብሓፈሻ እዛ ቪድዮ እዚኣ ብዙሓት ሰባት ክትበጽሕ ኣለዋ። ኩልኻትኩም ድማ ናትኩም ርእይቶ፣ ምናልባት ብርትዕ ዝበለ ቋንቋ ተጠቂመ ኸውን እየ፣ ስለ ዝስምዓኒ ናብ ዝለዓለ ደረጃ ንኽንዓቢ እናሰራሕና ከለና ንድሕሪት ከይንምለስ ስለ ዝፈርህ እየ። ብዝተረፈ ናትኩም ርእይቶ፣ ናትኩም ሓሳብ ኣብ ኮሜንት ግደፉለይ። ነዛ ኣርእስቲ ድማ ኣብዚ ክውድየ፣ ብካልእ ኣርእስታት ክሳብ ንራኸብ ደሓን ኩኑ እብለኩም። ጸጽቡቑ። ቻው።